سلام كما تكونوا زخركم تعذبتي إذا يوتيوب channel لومون كم زلمود عزم حرام ميديا هلون أزهر عربتن كمون حدش تزغونو حبريت هلو بحاله خوينا كنده السمينا ኢትዮጵያ ከዚህ በኋላ አሰብን በጉልበት የመውሰድ ቻንሷ ዜሮ ነው። በኋላው ግን መንግስት ኤርትራ ጽምደን ጎን ገዲፉ መሰ መንግስት ኢትዮጵያን ኣብ ሰላም ንምምላስ ዝኸዶ መንገድ ካብቶም ብዙሕ ውግኣት ልምድ ዝረኸበ ህዝቢ ስለ ዝኾነ መቐለን ተተወቂዓ አዲስ አበባ ከምቱ እዚ ብቆንዱ ድማኒ ብመንግስቲ ኤርትራ ዝምወል እዚኦምን ካልኦትን ዝብሉ ሓድሽን ዋናውን ዝኾኑ ሓበሬታ ኣለዉ ብሓደ ኮይና ክንደህ ሰሚና ፈለማን እዛ ዩቲዩብ ቻናል ኣጋሽ እንድሕር ኣለኹም ሰብስክራይብ ምግባር ኣይትረስዑ ዝተረኣየኩም ነገር ኣብ ቦታ ኮመንት ጻሕፉለይ እዛ ቪድዮ ብዙሕ ሰብ ክሪኣ ስለ ዘለዎ ላይክ ምግባርኩም ኣይትረስዑ ኢኹም ንቐጽል أشمار زغوركم تعزبتي كم أتوقع خلنا بهلو بوليتيكا قرن أفريقيا كنجمرينا حتر زبلت حنتي تنتن على تحت لنا الملس. عبا قرن أفريقيا نقدر زخيزلو جو بوليتيكا وكرولا وسعيو كحزبنا على 1 مليون زهلقة نجزا حزبك قتل بوغن يرتران زلو سراويت بجنزب زعسبة نابلسقنا على وسب السلطان. عبا أمريكا واشنطن دي سي وسانا أخيبا زكايد زلو خوينا مزي وانا قداسنا أخيبا مونغو منيستر قداتو تا إثيوبيا قدوانت ميتوسن. عبا الكونغرس بريان ماستن بومبر كوميته قداتو تصاباي توكلت حزب أمريكا زمرحن مخانو تغليصلهم كندي تغرت نايتا أخيبا بزوان زينة زوبا زقات ممزلو تصطاون بوليتيكاون بدوتات بخمي بحباري فتح حزب الكوينو قدام نتقن بخمي وشتاو كونتات إثيوبيا يرغاغا حزب الكم زركبن بوغن بلصقنا تياب السمين من الشعبية حبرت بمفتارو كم كند سقات نايتا هاجر غيرو تسريح زلو حوحات كم سلعلن بفلاي دما الشعبية وشتاو قدات إثيوبيا متتاويدو زفطرو كندي አጀንዳ ሆይኖ ቀሪብሎም በመሰረተ ሚኒስትር ጉዳያት ወጻኢ ኢትዮጵያ ዘውጽኦ ጋው መግለጽ ክልቲኦም ላዕለወ ሰበስልጣን ኣብ ቀረባ ዋን ኣብ ቀርና አፍሪካ ዘሎ ሓፈሻው ፖለቲካዊ ጸጥታዊ ኩነታት ብዝርዝር ተዘራሪቦም ዝብል ኮይኑ ኣብ ትሕዝቶ ናይቲ በጥቕልሉ ዝተገለጸ ዝርርብ ነቲ ኣብ ትግራይ ዘሎ ዓለማዊ ኣፍልጦ ዘሎ ውዕል ምጥሓሱ ብወገን ብልጽግና ዝኽሰስ ሕወሓትን ኣብ ኤርትራ ኮይኑ ንዘይምርግጋ ኢትዮጵያ ይሰርሓሎ ዝበሃል ሻዕቢያን ዕላማ ዝገበረ ዘተመንባሩን ዲፕሎማሲያዊ ምንጭታት ገሊጾም እዮም نستخدمه بالسجن بسنك عبر التجري فتصم مدارك تزيل الجبنات أصوات كيشمت الجرا 5 خير للذكر كوينو جنا حزب التجري فتح خير خباب بالسجن كالو زور هالكيز فتصم الأصوات كيشمت بأمريكا زتجبر الجرا أصوار كم زل على لوبوق أمريكا عفريت علم نزعابنا بوليس لو تسعيب ودايركتريت مكوت عن نقدم كل خال أمريكا نيتيبيا زنبرة متكل مخحادز بالبوليسي ملو بملو زل على خوينو عبد السابع زل سرعات كم لبوز دليل أصوار شمتل من قد تاتي رخيب اللهم بمسارة حدش ممرحي متحلاف أصوار بوليسي قد محجي كل حوتات بفقاد متحبار أصوار سطاني إثيوبيا بذكر مخونة كلهم كلهم حجيكن تي تي سي نفسه كف حتى فقاد ببقود دايو كمرمر مخاني قليسهم مزتتا حيزو عبقربا وانزتا وجانا حق المقوص عرم محياشن إثيوبيا كاب زرزر نقدا أصوار استخل كلا هاقرات كوتس مخان استقلس أخوينو عبل على الشعبيات تغيرو زنبرانا يقدا أصوار من قصقاس غنزبن ون كل على المخانو تحبير لهم سقمت زي أمريكا مسي إثيوبيا زلوا دبلوماسيا وتصطاو متحوار زمدنا ناب نورن مملازو سرطو عابس رجكا وساني أبز بحالو لزلو جزي تي نزق قدا مخنيا زخونة مصنات عاليت جنا عبل على القديات فتحي ترقاقت إثيوبيا كابتي زرزر زتا قدا هاقرات مليات هاقر مكل خالا زمناون مقبار مسققار تكون لجن محيال كمون مستقالات ستا أمريكا سفيحن حقاونا صوار تزاماد متأسار مكياد عابت قبرت عاري الرئيس قمت نغن ميت كم زي حق زاب زحبورو لزولا جزيان إثيوبيا عقم خبا 5 خلون تقميت لهم عبزي وسانو وانتو زوبا مسوش تاون بوليتيكاون زي مرققا سقرو دباو قشتات كمون بوزح دبلوماسيا بدوهتات هبزقالو سولو زولو اوانا مونغو خلطين هاقرا زولو قص نقزمتنا عابي هاقراون زوباون ترقوم كم زهلوان بلسقنا دمانة زوطونة انتتن ورارن حيل خدر علو 5 خل سكفتاتنا ناقصت حزب تقراي كتير لهم ركب إثيوبيا أمريكا نابرستنا هاقرا وربحاتات إثيوبيا محلا وأكلنا إتا أمريكا بتزوبانا وصاب بوليستاتان ربحاتاتان ميزان مهاب زقبر صعر مخانون عبز حبراو مكل خال كلتيون وقنات عب مردا بسهم كم زلون زمالت نقزيا وردي زيكونس نتزوبا زقات مزولو زتحلال خنتا أفافن بدهوتات كل مدايون نبار فتحن مركاب إثيوبيا خم كند مشارختن مقبار بإسرائيل استدفالو مخاني تقليسهم
شمار زهوركم تعذبتي كم تخن كتاتلو زيت أنحنا أزيتنتنا حدش معباله ناي قرن أفريقيا نزل سعيو ناي إثيوبيا ناي إرترا معبالتات كم تخن كتاتلو زلنا يمثل بوجن تجري من معينات ناي دبلوماساو زخونة معباله سكاب حزي أي نسمع عندنا إثيوبيا خمس فلت نتجري أنت تاوي ويدما إثيوبيا إرترانا أبتجري جنوسايد فلسطين هايلو تخصيصا ويدما مع أوريد ونيرو إذا مع قبزي كم زتر على لنيو وإذا حبريت عزمرك تنا زهوركم تعذبتي شمار زهوركم تعذبتي عزوم زغز تجري لاي جبر عاديت أبز جورك على مهتد نحن عدليتي كوينات أيقوننا نيو للسكي تخطتنا الملس إذا تقرأ حتى هون كم زولكو دلاي حينات كوينة يفلتن سراوي تقرأ ون دلاي حينات كوينة يفلتن كمان مزبن العلي نايوق سعبين نايوق علوات يفلت سراويتن مزبن يفلت بتاريخها وقات أمي حزب تقرأ تدقاقها موقع زكايد بزوح وقع زكايد حزب سلازمونه كابتن بزوح وقعات لند زرخه حزب سلازمونه وقع بتبقسو زنافق له مخنيات يقولون سراوي تقرأ كونه حزب تقرأ حزم سبات زي أمن حزب تقرأين سراوي تقرأ نمت أم كخصص دولي زلوا دليت وقع سراوي تقرأ بز علامة أون وقع مسحتار يكونن أفتن استند صرا بهراو تقم حزب تقرأ يرجع قص عزبلن مليونات حزبنا تفناقيلو عبداس بنفاس بقرن بماين وقعه أم معسكرات هزعون تبزبن دا تولعو زي يسمع تقرواي بؤنت زحزنيو زم سبات زي امتا امزولو نازلو انتيلنا اتن ربحة تقراي زرقاقص نقرات نخير رقاقص بلا اختوم بقوتتهم توهوهم لؤوخ يمزفتهم زلو بفلاي قليهم نويح وان استقالسو جيجنة تقراي زفلتو جيجنة سراوي تقراي زفلتيهم بمسرته حدا حزبي كواقع زي كواقع كوزي علامة ايو كواقع زغورو حزب تقراي يخون سراوي تقراي تطوب بيلو زلو بصراحه تطوب بيلو زلوس زي تملسو مسرته حتتا سلازلو مليونات حزبي ابداس اندا تساقي سراوي تقراي حزب تقراي يخون سقيلو كرئي يخل ابتحت صلا حزبنا اندا تساقي بب معلتو اندا تقتله سراوي تقراي عتق فتح يخل سراوي تقراي دما بتاريخ حزب تقراي وتهدر نمخان سومنات اذا اخلو 4-5 معالتي اذا اخلو بز حلفنا يتصرص انت توقون خلت علمت يوسد 3-4 معالت تعلموا زدنق جግነት ፈጸመ ሰራዊት ይዘለና ተህዝቡና ኩሎም ጽንዓታትና ጀግነትናን ሓቦናን ፍልፍል ኮይኑ ጀኹም ዝበለ ህዝቢ ይዘለና እና ህዝብ ትግራይን ሰራዊት ትግራይን ዓቅሚ የብሎም ኢልካ ክትዛረብ ናይ ዕሱብነትካ መግለጺ ናይ ሕሽክርናትካ መረጋገጺ أنا زحشكو عصبي أنا زحشكو تلا أخي إيلو نبلصقنا سيرتيفيكيت كوها وزحت تسبت زي كوينو حزب تግራይን سراوي تግራይን جግነتي وحدميو عقمي بالله من كتب المنوروني مدما خازو فلطو سبات يزمص زلو مدما نت سراويت نمرح نيرنا خازو سبات يزمص زلو እዚኦም بدومون زخسرو سبات يوم مناي تديف تاريخون زقنو ابز كم زبله تاريخاوي قن زلوم قلقل يومون داما خروز نورو افتصنتتون تحتت كون زخلو سبات قلقل يوم دما ابز خمس ولا جيجننتون بزي مركاوم زطعسو سبات زغنو سبات زبلو نغير ينبر حزب تግራይ جيجننتوس اب عدقو يكونن حزب تግራይ جيجننتوس ብዙح اصوار ስለዘራይ يكونن نمسل يزواغا نمننتو يزواغا نمننتو زواغا حزب نمننتو زغادل حزب دما ናይ ጅግንነቱን ናይ ጽንዓቱን መረጋገጽን እሱ ባዕሉ ይተዓላም እዩ ስለዚህ ዓላማ አለው ተወንዘፈ ዓላማ አለው በሚሊዮናት ህዝብና ፍቆዶ ቴንዳ ይዘሎ ይሳቅ ይዘሎ ካብዚ ንላዕሊ ዝሕምም ነገር የለን ትግራዋይ እንተኾይንካስ ካብዚ ንላዕሊ ዝሕምም ነገር የለን أشمار زهوركم تعذبتي كم تخن كاتاتلو زنحنا تقلي جبرا عديت بزعبا نكاره حزب تግራይን سراوي تግራይን እንዳዋጋዕ ጸኒሑ ምናልባት እቶም ንሰራዊት ትግራይን ህዝብ ትግራይን ዘቋሽሹ ሰባት ኣነውን ካብቶም ቀንዲ ፊት ወጽየ ዝቃወሞም ሰባት ሓደ እየ ነገር ግን ህዝብ ትግራይን ሰራዊት ትግራይን መሸቀጥ ሕወሓት ክኸውን ከዓ ካብ ዘይፈቅድ ሰባት እውን ሓደ ኣነ ስለ ዝኾንኩ ማለት እዩ ኩሉ ግዜ ህዝብ ትግራይ ጀግና እዩ ሰራዊት ትግራይ ጀግና እዩ እንዳተባሃለ ብናቱ ሹም ጌርካ ዝፍጠር ዘሎ ናይ ፖለቲካ ጥቕሚ ይትረፊና
ዘለና ሕወሓት ናብ ስልጣን ኣብ ዝመፀሉ ንህዝቢ ትግራይን ንሰራዊትን መንእሰይ ትግራይን እንታይ ገይሩ ወይ ድማ እንታይ ክገብር ዕላማን ትልምን ኣለዎ ኢና ንብል ዘለና ሕቶና ጽሩይን እዩ ህዝቢ ትግራይ ኩሉ ግዜ ብመርሕቱ ወይ ድማ ብሕወሓት እዩ እናተበደለ መጽኡ ዝቕጽልን ዘሎ ስለዚ ሕወሓት ንህዝቢ ምብዳል ተቋርጽ ንመንእሰይ ምብዳል ተቋርጽ ንሰራዊት ምብዳል ተቋርጽ ኢና ንብል ዘለና እምበር ናይ ህዝቢ ትግራይ ሰራዊት ትግራይን ጀግንነት ማንም ሰብ ኣይኽሕድን እዩ እቶም ዝኽሓዱ ድማ እቲ ዝብሎም ዝነበረ ቃላት ይገልጾም እዩ ብልክዕ ንዓቶም ዝገልጾም ስለ ዝኾነ ማለት እዩ ሕዚ ግን ህዝቢ ትግራይን ሰራዊት ትግራይን ኩሉ ግዜ በቲ ዝሓለፎ ፀባን ፀገምን ተራእዩ ህዝቢ ትግራይን መንእሰይ ትግራይን ሰራዊት ትግራይን እፎይ ክብል ክዕርፍ ሰላም ክረክብ ልምዓት ክረክብ ዳ እምበር ደጊምካ ናብ ጦርነት ዝእተወሉ ምንም ዓይነት ምክንያት ክህሉ የብሉን ዝብል ጽኑዕ መርገጽ ኣለኒ ከም ናተይ ብግለይ ማለት እዩ ብርግጽ ሰራዊት ትግራይን ህዝቢ ትግራይን ንኹናት ኣብ ዝኾነ ይኹን ሰዓት ድልየትን ባህግን የብሉን ነገር ግን ብናይ ማሕበራዊ ሚድያ ነጠፍቲ ዓበይቲ ሚድያታት ከምኡውን ልሂቃንና ዝብሉ ሰባት ግን ብዛዕባ ናይ ኣብ ትግራይ ክፍጠር ዘለዎ ኩናት ወይ ድማ ጦርነት እዮም ኩሉ ግዜ ዘለዓዕሉን ዘነቃቅሑን ኩሉ ግዜ እዞም ቃላት እዚኦም ድማ ዋጋ ስለ ዘኽፍሉና እንተዝተርፉ ዝሓለፈው ቪድዮውን እንዳሰራሕኩ ስለ ዝነበርኩ ማለት እዩ እዞም ዝቕጽል ሃይለ ደደቢት ብዛዕባ እቲ ኣብዚ ሕዚ ሰዓት ክፍጠር ዝኽእል ኩናት ኣድሂቡ ብድሮን እንድሕር ደኣ መቐለ ተወቂዓ ንሕና እውን ንወቕዕ ቦታ ኣለና ሽረ እንድሕር ተወቂዓ መልሲ ክንህብ ኢና ይብል ኣሎ ተኸታተልና ንመለስ ፀረ ኣየር ስሒትዋ ወቂዕዋ ዝበሃል ትርጉም ኣይበለና እስካዕ ክንዱቕ ክንዳሎ ኣለና ኢለ ዛ መቐለ ርእሰ ከተማ እያ መቐለ እንተተወቂዓ ኣዲስ ኣበባ ከምትወቃዕ በዓል ሽረ እንተተወቂዕን ካብ ተበገሳለን ካብ ዝኾነ ይኹን ከባቢ ትበገስ ከማ ዝበለት ከተማ ከምትውቃዕ ፈልጡ ክእለዎም እዚኣ ብተግባር ምትግባር ናይ መጀመርያ እንተዕንዮም ስሒትናዮ ወቂዕናዮ ዝብል ዜና እንተይኮነስ እዚኣ ገይሮም እዚኣ ገይርና ድሕሪኡ ዓለም ከመይ ኣተንሽን ከም ትህቦ ፍለጥዎ ንሳቶም እውን ከመይ ዝበለ ስጋኣት ከም ዝሰጉር ኣይዎ ነዚኣ ክትዳሎ ክትክእል ኣለዋ እዩ ናይ ትግራይ ምድላው እዚ ይኾን ዘሎ ኣየር ናይ ኣላይስ ኣየር ክገብር ኣለዎን እዩ ዝብል ዘሎ ከመይ ጌርካ ዝብል ንሱ ምስራሕ ይከኣል እዩ ስለዚ ናይ ኣየር ናይ ድሮን ናይ ካሊእ ክንሕዞ ንኽእል ኢና እሽምባር ዝኸበርኩም ተዓዘብቲ ከም ተንከታተሎ ዝፀንሓና ሃይለ ደደቢት ማለት እዩ እንድሕር ደኣ ኣብ መቐለ ጥቕዓት ተፈፂሙ ንሕና እውን ኣዲስ ኣበባ ክነጥቅዕ ኢና ኣብ ሽረ እንድሕር ጥቂዓ ካብ ተበግሳሉ ክነጥቅዕ ኢና ይብል ኣሎ ነገር ግን እዚ ናይ ቃላት ፈኸራ ንህዝብና ዋጋ ዝኽፍል እዩ ንባዕሉ ኣብ ውሕስን ፅቡቕን ምችውን ቦታ ኮይኑ ንህዝብናን ንሰራዊት ትግራይን ንመንእሰይ ትግራይን ናብ ዘይወፅኦ ዓዘቕቲ ንምእታዊ ፋሕተርተር ዝብል ዘሎ ስለዚ ኩናት ክመፅእ ከሎ ንዓዲ መብረሲ ንመንእሰይ መጥፊ ንወለዶ መብረሲ እምበር ዓዲ ከልምዕ ዒና ይንፈልጥን ኣይኮነ ዶ ኣብዚ ቀርኒ ኣፍሪቃ ዝፍጠር ኣብዘን ትሑት መነባብሮ ዘለወን ዓዲ ዝፍጠር ኩናት ኣብተን ዓበይቲ ሓያላት ዝበሃላ ዝፍጠር ኩናት እውን ብጣዕሚ መብረሳይን ከቢድን እዩ ስለዚ ብዝተኻለና መጠን ኩናት ንእውጀሉ ዘለና መላሓስና ንሰላም እንሰከሉ መንገዲ ተዝህሉ ብጣዕሚ ፅቡቅ ነይሩ ሃይለ ደደቢት ብዙሓት ናይ ኣማርኛ ሰማዕቲ ወይ ድማ ናይቲ ንዓና ፀላኢና ንብሎ ማሕበረሰብ ዝኽተልዎ ሰባት ኣለዉ ንዕኡ ዝሰምዕዎ ሰባት ኣለዉ ካብዚ ተላዒሎም እዮም እቶም ናይ ፌደራል መንግስቲ ኣማኸርቲ ዝበሃሉ ንትግራይ ፅንተት ክእውጁ ወይ ድማ ኣብ ትግራይ ኩናት ክኽፈት ፃዕሪ ዝገብሩ ሰባት ካብቲ ከምዚ ዝዘሰለ ቃላት ተበጊሶም እዮም ኣብ ትግራይ ቀጻሊ ዝኾነ ጨፍጫፍን ጆኖሳይድን ክፍጽሙ ዝለዓዓሉ ዘለዉ ስለዚ ብዝተኻለና መጠን ዝኾነ ይኹን ዓበይቲ ሚድያታት ይኹን ንእሽተይ ሚድያታት ንሰላም ብዝተፈላለየ መንገዲ ንሰላም ክዝምሩ ኣለዎም ዝብል መልእኽቲ ኣለኒ ንስኹም ዝኸርኩም ተዓዘብቲ እንታይ ሓሳብ ኣለኩም ኣብ ቦታኩም መፅሓፉ ላይ እሽማር ዝኸርኩም ተዓዘብቲ ኣብዚ እውን ብዝቕፅል ብዶክተር ደብረጽዮን ዝምራሕ ህወሓት ማለት እዩ ኣብዚ ሕዚ ሰዓት ንህወሓት ዝድግፉ ናይ ሰራዊት ኣዘዝቲ ብምስጢራዊ ማለት እዩ መሬት ይዕደሉ ኣለዉ ዝብል ሓበሬታ ወፂኡ ኣሎ ተኸታተልና ንመለስ ዶክተር ደብረጽዮን ስልጣኑን ምድልዳል ምስጢራዊ ስጉምታት ይወስድ ከም ዘሎ ተገሊጾም ኣብ ትግራይ ዝርከብ መሪሕነት ዶክተር ደብረጽዮን ዘለዎ ስልጣን ምድልዳልን ንተቃውምትን ምዕፋንን ዝዓለሙ ክልተ ዓበይቲ ምስጢራዊ ስራሕቲ የሳልጥ ከም ዘሎ ምንጭታት ሓቢሮም እቲ መሪሕነት ኣብ ከተማታት መቐለን ሽረን እሙናትን ዝበሎም ኣመራርሓ ኮርን ልዕልዩን ብምፍላይ ምስጢራዊ ዕድላ መሬት የካይድ ከም ዘሎ ተፈሊጦላ እዚ ዕድላ እዚ ብፍሉይ ተኣመንትን ዝኾነ ኣመራርሓ ጥራሕ ዘጠቃለለ ኮይኑ ኣብ መቐለ እሙናት ብዝበሃሉ ኣብ መሪሕነት ኣብ ሽረ ድማ ብኸንቲባ ከተማ ኣቢሉ ይፍጸም ከም ዘሎ ተሓቢሮም እዚ ስጉምቲ ዶክተር ደብረጽዮን ገብረ ሚካኤል ዝመርሖ ህወሓትን ገላዘዝቲ ሰራዊት ትግራይን ብዝመርሕዎ ኮሚቴ ዝተወሰነ ኮይኑ ዕላምኡ ድማ ደሞዝ ዘይብሉ ሰራዊት ብመሬት ብምጥባር ንረብሓ ተልእኾኦም ንምጥቃም ምዃኑ ተገሊጹ እዚ ዕድላት ካሊእ ኣባል ሰራዊት ኣብ ዘይፈልጦ ኩነታት ነቶም ተኣዘዝቲ ዝበልዎም ጥራሕ ብህፁፅ ዕድል ከም ዘሎ ተመላኺቱሎ ብተወሳኺ እቲ መሪሕነት ሕዚ ሒዝዎ ዘሎ ዘይሕጋዊ ስልጣን ብህዝብን ብተቃውምትን ከይሕተት
ዝምልከተሉ ስጋት ስለ ዝሓደሮም ንተቃውሞታት ንምዕፋን ናይ ህፁፅ ግዛ ኣዋጅ ንምእዋጅ ምድለዋት ይገብር ከም ዘሎ ተፈሊጡ እዚ ምንቅስቃስ ንትግራይ ናብ ሙሉእ ምልካውነት ንምቕያር ዝዓለሙ ምዃኑ ዝገልጹቶም ምንጭታት እቲ ኩነታት ቀጻሊ እንተኮይኖም ቅልውላው ትግራይ ናብ ዝኸፈ ብርኪ ክሰጋገር ከም ዝኽእል ኣጠንቂቖም ኣሎ። ኣብ ትግራይ ዘሎ ናይ ህወሓት ኣመራርሓ ኩሉ ግዜ ፈለማ ንጥቕሙ ከም ዘቐድም ካብዚ ሓበሬታ እዚ ምዕዛብ ንኽእል ኢና። ነቶም ኣብ ጎኑ ዘለዉ ዝሕግዝዎ ናትኡ ሓሳብ ዝድግፉ ሰባት ብምስጢር ገይሩ መሬት ምዕዳል ጀሚሩ ኣሎ እዩ ዝብል እዚ ሓበሬታ ማለት እዩ። ስለዚ ብጣዕሚ ዝሕርቕን ዘናድድን ተግባር እዩ እዚ ነገር እዚ። ክንደይ ክባር መስዋዕቲ ዝኸፈለ መንእሰይ ትግራይ መሬት ከይረኸበ፣ ክንደይ መቑሰልትን መጉዳእትን ዝኸፈለ መንእሰይ ትግራይ መሬት ገዛ ከይረኸበ፣ እዞም ትሪኦም ዘለኹም ብውሽጣ ውሽጢ ንዕኡ ስለ ዝሓገዙ ወይ ድማ ምስኡ ስለ ተሓሽከሩ እዚ ናይ መሬት ምዕዳል ይካየደሎም ኣሎ ማለት እዩ። ስለዚ ህዝቢ ትግራይ ንዝተቃለሰሉ ዕላማ ኩሉ ግዜ ብህወሓት እዩ ዝጭወ። እዚ ፍሉጥ እዩ። ኩሉ ግዜ እንሪኦ ዘለናን ዝቐፅል ዘሎ ተግባሮም እዩ። ስለዚ ነዚ ነገር እዚ ኢና ዓገብ ንብል ዘለና። ነቶም ካብ ትግራይ ወፃኢ ኮይኖም ንትግራይ ዘብርሱ ዘለዉ ሰባት እናተቃለስና እቶም ውሽጢ ትግራይ ዘለዉ እውን ነታ ትግራይ ትበሃል ዓዲ የብርስዋ ኣለዉ ዝበልና በዚ ነገር እዚ ተበጊስና እዩ። ስለዚ ዝኸበርኩም ተዓዘብቲ እዚ ነገር እዚ ብተፈላለየ መንገዲ ድምፅና ስሚዕና ጠጠው ክብል ክኽእል ኣለዎ ዝብል መልእኽቲ ኣለኒ። ኣብዞም ዝቕፅል ዝኸበርኩም ተዓዘብቲ ብወገን ሓራ መሬት ሓድሽ ግዳጅ ይጅምር ኣሎ ዝብል ሓበሬታ ወፂኡ ኣሎ። ተኸታተልና ንመለስ። ሰራዊት ሓራ መሬት ተዳልዩ ኣለኹ ግዳጀይ ክጅምር እየ ዝብል ሓበሬታ ዘርጊሐ ኣሎ። እዚ ትሪእዎ ዘለኹም ምስሊ ካብ ትማሊ ጀሚሩ መዝሒ እንዳተለጠፈ ሪኢኹም ኢኹም። እዚ ድማኒ ካብ ሸኸት ጀሚርና ክሳብ ወሰን ወሰን ዓፋር ከምኡውን ጸለምቲ ሙሉእ ንሙሉእ ተቆፃፂርና ኣለና። ዛጊድ ክንኣቲና ዝብል ሓበሬታ እዩ ዘርጊሑ ዘሎ። ወፂኸም እውን ግንባር 5 ከምኡውን ኮማንዶ ብርክት ዝበሉ ሰራዊትን ኣመሪቕናን ሕዚ ኣብ ሙሉእ ቆመና ዓቕሚና ዘለና ዛጊድ ሕዚ ክንኣቲ ኢና ናብ ህዝቢ ትግራይ እዮም እንዳበሉ እዚ ዝርግሕዎ ዘለዉ። እሞዚ ጉዳይ እዚ መራሕቲ ሃይማኖት ዓበይቲ ዓዲ ከምኡውን ምሁራት ከመይ ኢኹም ሪኢኹሞ? ምክንያቱ ክልተ ኣሕዋት ደም ክፋሰሱ ቀልጢፍካ መፍትሒ ናብ ሰላማዊ መንገዲ ፖለቲካዊ መፍትሒ ጌርካ ዘይፍታሕ ፀኒሕኻ ኣብ ዝኾነ ይኹን ምስ ተበፅሐ ተናሲሕኻ ዘይምወት። ስለዚ እዚ ጉዳይ እዚ ኢድኩም ኣትኹም ብሰላማዊ መንገዲ ቀዳምነት ይኩን ክትሰርሑ ይግባእ። ምክንያቱ ኣብቲ ዘሎ ኣካል ትግራዋይ እዩ፣ እዚ ዘሎ ኣካል ትግራዋይ እዩ፣ ኩሉ ሰምዐካ እውን ብትግራዋይ ቀሊል እዩ መፍትሒኡ። ስለዚ ዝኾነ ይኹን ከይተፈጠረ እዚ እጃምኩም ክትወስዱ ኣለኩም። ብዛዕባ እዚ ዘለኩም ሓበሬታ ድማ ፅሓፉልና። እምበር ከ ዝኸበርኩም ተዓዘብቲ ከምቲ ክንከታተሎ ዝፀንሓና ብወገን ሓራ መሬት ዘሎ ምድላው ወዲኦም ከም ዝኾነ እዩ ዘመልክተና ዘሎ። ኣብዚ ሕዚ ሰዓት ብጣዕሚ ከቢድ ዝኾነ ኩነታት ዝፍጠር ዘሎ መራሕቲ ሃይማኖትን ምሁራትን እዚ ዓዲ ዝኾንኩም ድማ እዚ ነገር እዚ ክትፈትሕዎ ክትፅዕሩ ኣለኩም ዝብል መልእኽቲ ክሕልፍ ኣለኒ። ብወገን ህወሓት ተስፋ ዘለዎ ነገር ኣይኮነን። እቲ ምንታይ ሲ ምስ ሕዋቶም ክዳመዩ ስቕ ኢሎም እዮም ዝሪእዎ ዘለዉ። እቲ ኩነታት እንዳኸረረ እዩ ዝኸይድ ዘሎ። ዝተፈላለየ ቦታታት ምቁፅፃር ጀሚሮም ኣለዉ። ቀፂሎም ድማ ናብ ህዝብና ክንኣቱ ኢና እዮም ዝብሉ ዘለዉ። እንድሕር ዳ እዚ ነገር እዚ ተፈፂሙ ብጣዕሚ እዩ ከቢድ ወይ ድማ ታሪኻዊ ዝኾነ ስሕተት እዩ ክፍፀም ኣብ ትግራይ ማለት እዩ። ጀነራል ጉዕሽ ገብረ እውን ኣብ ሓራ መሬት ነዞም ሰራዊት ዘመሓላለፎ መልእኽቲ ኣሎ። ተኸታተልና ንመለስ። እንተይሎም ዓመት ረብዖም እያት ናይ ትግራይ ሓይሊ ኮይና ፀጥታ ኣኽቢርና ትግራይና ኣኽቢርና በቲ ሕገ መንግስቲ ናይ ትግራይ መሰረት በቲ ናይ ህዝቢ ትግራይ ድልየት መሰረት ንትግራይ ሓዲና ሰላም ክንገብር እዚኣ ምግባር ድማ ቃለስ ክኽእል ኣሎ። ምንም ክንገብር ክንነብር ግን ስለዘይከኣልና ህዝብና እውን እንዳነበረ ኣይኮነን፣ መንእሰይና እንዳነበረ ኣይኮነን። ተወቲር እንደኮነ ንጠፊኒ ነዚ ቀረየ ድማ ፈቆዶ ሽንጥሮን ፈቆዶ ናብ ስራሕ ህይወት ከድሕን ዝኸዳ ስራሕ እንዳኸዱ ደይኮነን እዮም ዝገፍዎ ዘሎ። ይንበር ድዮም ትግራይ ተቃሊስካ ካብ ምዕጓት ካብ ምሕዳቅ ነዚኦም መንጢልካ ስልጣን ናይ ህዝቢ ካብ ምግባር ወፃኢ እንታይ ሓላት እንታይ ክሳይ ኣለና ተኣማራፀካ ናይ ህወሓት ኢኻ ህወሓት ፀልእ እሰር ቅተል ቀጥቅጥ በርስ በሪ ዝበሃል ሰብ ናብኡ እዩ ተሰሊፍኒ። ህወሓት ሓደ ውድብ እዩ ናይ ትግራይ ኣብዚ ተቃለሰ ትድኤፍ ተቃለሰ ግን ውናት ተቃሊሱ ባይተና ተቃሊሱ ምኒትስ ኩሉ ውድብ እዩ ተቃሊሱ ኩሉ ህዝቢ እዩ ተቃሊሱ። ንምንታይ ናይ ጋራ ፀላእ መፅይዎ ብጋራ ወታደራዊ ሓይሊ ፈጢሩ ጋራ እዩ ተኸላኺሉ ዕላም ዕማሙ እዚ እዩ ትድኤፍ ንሓደ ውድብ ንስኻ ትኽክል ኢኻ ንስኻ ሕማቕ ኢኻ ኣይብልን። ኣብ መከላከያ ሕገ መንግስቲ ትግራይ ንሓደ ውድብ
يأذى السراويت أيمن أمبارك زخوركم تعذبتي كم تخنكاتاتلو زصالحنا جنرال قوعش قبره أبا حرا مريس زركو تقادلتي يو ناي هنصات سراويت زقبر زلو كم تخنكاتاتلو زصالحنا بدعم سمعتاو خوينو يو نزوم سراويت زهانصوم زلو كابتوم زلو علوم حسابات اتي اب تግራይ زلو ودب حوحات كم حدا ناي تግራይ ودب خرأ زلوو بزحات ودبات ابزي زنبره قارسي تساتفهم يوم اب تي دي اف ون الو ام سلازي تي دي اف ناي حدا ودابه وي دما ناي حدا بارتي سراويت كون يولن كونون اب حقنا يلن كبليو تسمع زلو زخوركم تعذبتي اسكي بحفشه او زلكم حسب ابوتاكم منصحف لي أشمبار زخوركم تعذبتي نهي قداي تقراي أو زي أخيلنا نا قداي ارترا كنسقرينا أبزي حز ساعات كاب عفار زوز ومنعسي لعلي 400 ناب ارترا بمسقار أنصار برسقناك ألسن مقار كم زو فروز حبري تالو تغاتاتلني المنس كم زي تري وزلهم لعلي 400 زخونو منعسي ني عفار ناب حرنتا وقالسي كم زي تتصنبوري تحبريتا أوتي زلهم زم 400 منعسي تري ومزلهم ناب اقوكم زتباحله ناي حرنتا وقالسي بمنجستي إريترا استدالوا كم زي تتصنبوري تحبريتا ازم منعسي زي أنصار بلسقنا ويدوموني أنصار أبي حمد ويدوموني أنصار عفار زلو بلسقنا بأول 4 استمرحة ناي بلسقنا سرعات أنصارو زواتيو زي قدميلو استجمرة زاكيد حزي أم حيال زركبن زم عطوات زي آتهم دماني نتي أب عفار ككايد زحاسو ناي بلسقنا حيلي وعفار كقور زحاسبة عودوكينات نمفشال زعلمن سرعتاوي لوطي نمنصا اب سرعتاوي لوطي نمنصا زصعر زلو حيلي زي بقندو دماني بمنجستي إريترا زمولن حرنت ناي حزبي عفر نموصا ايوتي كيدي كندي علامة كم زي تري وزلهم أشمبار زخوركم تعذبتي كم تخنكاتاتلو زصالحنا ازوم مناسي كعفار زوصو اب ارترا بمخد أنصار برسقنا قالسن مغوار كم زوفرو نزي خا بمنجستي ارترا كم زمولوني وز حبريتا زملكتنا أوزون بزغصل بزعبا صمدو زوص حبريتا له صمدو أبزح الساعات ناي مفراس عدل ألو يزولنا زلو تحتاتلنا الملس هوحات بسنك زوصنا وسانة قداي دبلوماسيا وسقومتي مخانة تقليتهم بخالو قد منجسي ارترا صمدن قد قديفو مسا منجسي تويبيان أبسلام نمملاس زخدو من قدي نحو حد زي الشغل مخاني زحبر زولام بروفيسور جلاودي سرايا مس سايبر ميديا تقرايا بزقبر وقال محتت بزعبا وعلى بريجران مسو تاساسيروم زلو تحاحستي سقاتات زملكتنا تبتا زغربو خوين حوحات نسمم مع بريجرا فريشير لو خزب المرقت يوسيد كبل وغيشيم نتوع المفراس كبيد حقاو كسوي دما داغماينا بزخفو كمزات بمتنقاق ازدما بتخلل زعنو مسرة المعات بزبا سملكو نخعن هزب نزخفه تقم نخقال عن منقد يخفتيلهم بروفيسور جلاودي سابز جزازي كينات ببهلاو منقد ترايك كم زي كايد بمقلات استراقاقه وتحدراو تكنولوجيتاتن زعاتق حيلي نتلايقوا بزخون بوتهال بلك علاليو ناي متقعاق كم زلو يقلت منقسي توبيا سمم مع بريجران دحردات تحيس ويفريسو نابز ملكتم فرارمي اتسمم معدات خصص مبر بعال خافريشي لوخيلكا ايتوجن كبل مملاس نبار بيت مخرستقام بروفيسور جلاوديس ازروي دبلوماسيا ودكت حوحاتي كبل يقلت زخون يخون كالي زروق نتدرو تقودي زولو تقراين كوابي نابزي تملس عنوات كاودقو كم زخل بصفحات يبره زو موغنات كاب كوينات وچم صقماتهم بدبلوماسياو منقد نخفتحنا بعالم زلو تكنولوجيكاوي معبالن نطفات زيكونس نلمعات نخعل اندما أب حساب العلام قالوا تعذبت مع أمريكا حويسو معربيان هاجرات منقسي توبيا زيكونس هوحات سمم مع بريجراي فرسول ليلهم كم زامن الزحبرو خوينم أبوان كنا تقراي استنبر قد عدقي تزواري توبيا بأمريكا ملعل دما كم حدا أبنتي وسدوام منقس أمريكا بالعلي توبيا بيروز نبر ناي فقاد كلكلا بوليسي بملعال دحر حزي زغار بحطوتات بزرزر كمرمور مخانم أفليتو لام أمبارك زغوركم تعذبتي كم تخنكاتاتلو زصالحنا بوغن إرترا مس إثيوبيا سم كم زجمر أيو زحبريتا زمركتنا نزخا أمونغوم أمريكا بمتايا زنجرزي تساقع زلا نتقرأ جن كبيت زخونة دبلوماسية ورقة مقانوني وزحبريتا زمركتنا زخوركم تعذبتي مزت تحيز زخوركم تحتتلتي إثيوبيان إرترا بمورهر كأيح بحرين مقصر زنبر حسوا بحيلي كم زي يخون زوت وحبريتا لو تحتتلنا الملس ኢትዮጵያ ከዚህ በኋላ አሰብን በጉልበት የመውሰድ ቻንሷ ዜሮ ነው ረፍዶባታል ብዬ አስባለሁ ከዚህ በኋላ የባህር በር ኢትዮጵያ ማግኘት የምትችለው በሰላምና በሰላም በዲያሎግና በዲያሎግ ብቻ ነው ከዛ በተጨማሪ እንግዲህ የኢትዮጵያ የውጭ ጉዳይ ሚኒስትር ዶክተር ጌዲዮን ጢሞቴዎስ እና እንዲሁ ደግሞ ልዑካቸው በትናንትናው ዕለት አሜሪካ ሄደው እንግዲህ ከአሜሪካ ኦፊሻሎች ጋር ውይይት እንዳደረጉ
ሰምታችኋል ብዬ አስባለሁ። ያ ነገር ለኢትዮጵያ ምን ኦፖርቹኒቲዎችን ይዞ ሊመጣ ይችላል የሚሉትን ነገሮች እስኪ እናያለን። በመጀመሪያ ኢትዮጵያ አሰብን በጉልበት ከዚህ በኋላ መውሰድ አትችልም ያልኩበት ምክንያት ምንድን ነው? እንግዲህ ሰምታችሁ ከሆነ ከቅርብ ጊዜ ወዲህ በተለይም ደግሞ ሰሞኑ አሜሪካና ኤርትራ አዲስ የሆነ ግንኙነት እየፈጠሩ ነው። በጣም የሚገርም አላያንስ ውስጥ እየገቡ ነው። ከዛም በተጨማሪ አሜሪካ ኤርትራ ላይ ጣለችውን ማዕቀቦች ልታነሳ እንደሆነ እንግዲህ አንዳንድ መረጃዎች እየወጡ ነው። ለዚህ ሁሉ ምክንያቱ ምንድነው ካላችሁ አሜሪካ እዚህ ቦታ ላይ ፕሬዘንስ ትፈልጋለች። ማለትም ባቤል መንደብ የሚባለው ቦታ ላይ ፕሬዘንስ ትፈልጋለች። ያንን ቦታ በቅርብ ርቀት ሆና መቆጣጠር ትፈልጋለች። አክሮስ ሬድ ሲ ብዙ እንትኖች ይኖራታል ማለት ነው። ፕሬዘንስ ይኖራታል ማለት ነው። እዚህ ቦታ የጦር ቤዝ መመስረት ከቻለች እንደምታውቁት እንግዲህ አሜሪካ እዚህ ጅቡቲ ውስጥ የጦር መንደር አላት። አሁን ደግሞ የፈለገችው ወደ ላይ ከፍ ብላ ባቤል መንደብ ጋር በቅርብ ርቀት ሆና የምትቆጣጠርበትን መንገድ ነው እየፈለገች ያለችው። ይሄ ደግሞ እንደምታውቁት ያው ከኢራን ጋርም ባላት ጦርነት ኢራን እንደ ማስፈራሪያ እየተጠቀመች የነበረው የመን ውስጥ ያሉትን ሁቲዎችን በመጠቀም ይህንን ቦታ እዘጋዋለሁ እያለች ነበረ እና ልታደርገው ትችላለች። ባይዘይ ይህን አደረገች ማለት ደግሞ እንደ ሆርሙዝ አይደለም ክራይሲሱ፣ በጣም ከባድ የሆነ ክራይሲስ ነው የሚመጣው። ኢሮፓውያን አሁን ከገቡበት የኢኮኖሚ መንኮታኮት የበለጠ ሌላ ችግር ውስጥ ነው የሚገቡት። አሜሪካ እንደነገርኳችሁ ከዚህ በፊት ሆርሙዝ አሜሪካ ላይ ሲግኒፊካንት የሆነ ጉዳት እንደማያመጣ ነግሬያችኋለሁ። አላመጣባትም። የሆርሙዝ መዘጋት እንደውም የበለጠ ነዳጇን እንድትሸጥ አስችሏታል። ነገር ግን ይሄ መዘጋቱ ለአሜሪካ ጉዳት ያመጣል። እሽምባር ዝኸርኩም ተዓዘብቲ ከም ተንከታተሎ ዝፀናሕና እንድሕር ደኣ እቲ ናይ ቀይሕ ባሕር ዘሎ መንገዲ ተዓፅዩ ኣሜሪካ ብጣዕሚ ስለትጉዳእ ኣብ መንጎ ኤርትራን ኢትዮጵያን ክፍጠር ዝኽእል ግጭት እውን ክተዝሕሎ ድሌት ከም ዘለዋን ክተዝሕሎ ከም እትኽእልን እዩ እዚ ሓበሬታ ዘምልክተና ዝኸርኩም ተዓዘብቲ። እምበርከስ ዝኸርኩም ተዓዘብቲ ዛ ዩቲዩብ ቻናል ናይ ሎማዓንቲ ዝነበሩ ሓደሽን እዋናውን ሓበሬታ እዞም ክንከታተሎም ፀንሕና ይመስሉ። ኣብ ቀፃሊ ብካልኦት ሓደሽን እዋናውን ሓበሬታ ተመሊስና ክሳብ ንራኸብ ኣብዘ ዘለኹሞ ሰላም።